ሰላም ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላምን ጥዕናን እናተመነኹ፣ ንሎሚ እምበኣር ይጠቅም እዩ ዝበልክዎ ብሓድሽ ትሕዝቶ መፂናኩም ኣለና። ሰላም ምክትታል። ቅድሚ ግን ናይ ሎሚ ምኽንያት ከዳልወላ ዝኸኣልኩ እዚኣ ቪድዮ እንታይ እዩ እንተ ኢልኩምኒ፣ መቸም ኩላትና ከም ንፈልጦ ሰበይትኻ ኣፍሪቃ ቀሚጥካ ደቂስካ ምሕዳር የለን። ምክንያቱ እሳቶም እቶም ኣብዚ ዓዲ ዘልዎ፣ እሶም ዘልዎ ብሓፂሩ ዶኩመንት ክተምፅእ ኣለካ። ንሱ ድማ እንተፅዒርካ ክተምፅእ ክመፅእ ይከኣል እዩ ማለት እዩ። ቀሊል ነገር እዩ ማለት እዩ። ስለ ዝኾነ ብዝሓለፈ ምስ ክብርቲ በዓልቲ ቤተይን ምስ ገለ ኣሕዋተይ እናተምሃርና እንከለና በዓልቲ ቤተይ እንታይ ክትብል፣ ይሓታ እያ፣ ይሓታ እያ ጥራሕ ትብለኒ። ማለት እያ ጥራሕ ትብለኒ። እዋ እንዲህ እሞ ያ ካብ ምባል ሲ ካልእ ኣማራፅታት እውን ኣሎ። ኣብ ዱሽ ካብ ምስተምሃርና ካልእ ኣማራፅታት ኣሎ። ስለዚ ነዚ ነገር እዚ እውን ክምህራ ፈቲነ። ነቲ ኣነ ዝመሃርክዎ ወይ ንዓ ሓቢርና ዝተምሃርናዮ እውን ኣብዛ ዩቲዩብ ክፅዕኖ ተገዲደ ማለት እዩ። ስለ ዝኾነ እየ ድማ ብሰንኪ በዓልቲ ቤተይ ክብል ኣርእስቲ ዝገበርኩላ ማለት እዩ። ስለዚ ናብ ትምህርትና ክንቅፅል፣ ሰላም ምክትታል። ኦኬ፣ statt nur ja könntest du sagen ማለት፣ statt ማለት ኣብ ክንዲ ያ ምባል፣ ኣብ ክንዲ ያ ጥራሕ ንብልሲ ካልእ እንብለሉ ሜላታት እውን ኣሎ። እንታይ እዩ ካልእ እንብለሉ ሜላታት ሲ እንታይ እዩ? እዚ ማለት ግን ማለት ኣበይ እንብለሉ እውን ኣሎ ብርግፅ ማለት እዩ። ሕጂ ja gerne ይበሃል እዩ። ሕጂ ያ ምባል ቁኑዕ ማለት ኣይኮንኩን፣ ቁኑዕ እዩ። ግን ተወሳኺ ትምህርቲ ግን ካብ ያ ጥራሕ ንብልሲ ካልኦት እንብለሎም ሜላታት እውን ኣሎ ማለት እዩ። ልክዕ ከምዚ ኣብ ትግርኛ እዎ ፅቡቕ ኣለኻ፣ እዎ ቁኑዕ ኣለኻ እንብለሉ፣ ኣብ ዶች ድማ ልክዕ ከምኡ ኣለዉ ማለት እዩ። ነቲ ዝዛረቦ ዘሎስ ብቋንቋ ዶች ጌርና ክንዛረቦ እንከለና ማለት እዩ። ስለዚ ja gerne ማለት እወ ብርግፅ ማለት እዩ። Ja gerne ማለት ትግርኛ ክትርጎም እንከሎ እወ ብርግፅ ማለት እዩ። ግን መኣስ ንጥቀመሉ ምስ ሓሳባት ክንገልፆ ክንፍትና ብዳሕራይ። ሕጂ auf jeden Fall፣ auf jeden Fall ድማ፣ auf jeden Fall ድማ እንታይ እዩ ብትግርኛ ተጠቂምካ? ፍፁም ማለት እዩ። Auf jeden Fall ፍፁም ወይ ድማ ብዘይ ጥርጥር ማለት እዩ። ብዘይ ጥርጥር ማለት እዩ። ግን ከም ያ ጌርና ኢና ንጥቀመሉ። ካልእ እንታይ ኣሎ ተባሂሉ እውን፣ ቀፂልና ከዓ einverstanden። Einverstanden ከዓ ተሰማሚዐ ማለት እዩ ብትግርኛ። ከምዚ ክትሰማማዕ እንከለኻ ተሰማሚዐ፣ ich bin einverstanden፣ ተሰማሚዐ ኣለኹ ምስ ሓሳባት ክትብል ክትጥቀመ እንከለኻ ማለት እዩ። ግን ገለ ያ ማለት እዩ። ከም ያ ክንጥቀመሉ ከለና። ካልእ klar, warum nicht፣ klar, warum nicht ማለት ድማ ብትግርኛ ክትርጎም እንከሎ ከዓኒ ብርግፅ ንምንታይ ዘይከውን ማለት እዩ። Klar, warum nicht ተልካስ ብርግፅ ንምንታይ ዘይከውን ማለት እዩ። ብትግርኛ ክትርጎም እንከለኻ ማለት እዩ። እዚ ማለት እዩ klar, warum nicht ብርግፅ ንምንታይ ዘይከውን ማለት እዩ። Natürlich፣ natürlich ተዛ ኮይኑ ከዓ ብርግፅ ማለት እዩ። ኦኬ፣ ሕጂ ኣብዛ ቀዳመይቲ ክንከይድ ኢና። እታ Beispiel ምእንታን ክርዳእና መኣስ ኢና ንጥቀመሉ ዝብል ድማ፣ መኣስ ኢና ንጥቀመሉ ዝብል ኣብዛ ja gerne ተዳ ወሲድና፣ ja gerne እዚኣ ተዳ ወሲድና፣ ኣብዛ ja gerne ተዳ ወሲድና መኣስ ኢና ንጥቀመሉ? Das sagst du nicht nur, dass du einverstanden bist du Lust darauf hast ማለት ከምዚ ንሕና ጥራሕ ምስማዕና ጥራሕ ዘይኮነሲ እንታይ ደኣ ነቲ ዝሓተና ዘሎ ነገርሲ ብሉስት ማለት በዚ ደስ ኢልና ክንቅበሎ እንከለና ንሓደ ነገር ja gerne ንብል ማለት እዩ። Beispiel ተዳ ወሲድና willst du morgen፣ willst du እንተልና willst du morgen፣ willst du morgen mit፣ willst du morgen mit ኢልና፣ mit ኢልና፣ mit ተዳ ኢልና ሽዑ mit in ሴጋል ወላ ንኣብነት ኪኖ ክንብል ማለት ደሊኻ ኪርሸ ክንብል ንኽእል ኢና። ዝደለናዮ ኣብዚ ክነቐምጥ ንኽእል ኢና። Willst du morgen mit ins፣ ins። ሕጂ እዛ ins እዚኣ እንታይ እያ ትኸውን ዘላ? ንኣብነት ins Kino እንተዳ ኢልና፣ ኪኖ እንተዳ ኢልና፣ ኪኖ ማለት ክለብ ማለት እዩ። ሕጂ እዛ ins ብዘላ ግን ኪኖ das ስለ ትወስድ እያ። Das ስለ ትወስድ እቲ in ድማ in ንብል ስለ ዘለና እታ das ናበይ መፅያ ኣላ? ናብዚ መፅያ ኣላ ማለት እዩ። Ins Kino። ብዛዕባ እዚ ደሓን ክንመሃር ኢና። ምናልባት እቲ ትምህርትና ሕጂ ብዛዕባ ja gerne ስለ ዝኾነ ማለት እዩ። ሽዑ willst du morgen mit ins Kino እንተ ኢልናስ ክትከይድ ትኽእል ዲኻ ናብ ክለብ ፅባሕ እንተልና፣ ሽዑ ንሕና ንምልሶ ግን እንታይ ኢና ንምልስ? Ja ገርነ። ሕጂ ነቲ ሓሳብ ኣምፂዎ ዘሎ ሲ እንታይ ንገብረልና ማለት እዩ? ደስ ኢልና እውን ንቕበልና ማለት እዩ። Ja, gerne ትብልና። Ist egal፣ ምናልባት Kino ኢልና ኣለና፣ ካልእ Kirche ክንብል ንኽእል፣ ኣብዚ ንቤተክርስትያን፣ እዞን Schule ክንብል ንኽእል ኢና። ድላይና እውን ክትብል ትኽእል ኢኻ። ኣብ ደለኻ፣ ኣብቲ ንስኺ ደሊኽዮ ዘለኺ ክትብል ትኽእል ኢኻ። Beispiel Kino ስለ ዘምፃና ግን ናብ Kino ጥራሕ ኣይነብል ማለት እዩ። ኦኬ፣ ካልእ ኣብ ካልኣይቲ ዝርአንያ እንታይ፣ ኣብ ካልኣይቲ ተርእንያ እንታይ፣ ኣብ ካልኣይቲ ድማ auf jeden Fall፣ auf jeden Fall፣ auf jeden Fall። Auf jeden Fall ድማ፣ auf jeden Fall ድማ ፍጹም ዘይጥርጥር ማለት እዩ። እዚ ድማ ኣብ ምንታይ ኢና ንጥቀመሉ? Eine starke Zustimmung, du bist ganz klar überzeugt። ከምዚ ኣብ ዓብዪ ስምምዕ ኮይኑ ግን ብዘየጠራጥር ከምዚ መርትዖ ክነቕርብ እንከለና እንጥቀመሉ ማለት እዩ። Beispiel, findest du auch እንተኢልና፣ findest du፣ findest du auch፣ findest du auch እንተኢልና፣ findest du auch, dass wir፣ dass wir እዚኣ ምናልባት እዚኣ ብዛዕባ እዚኣ እውን ክንመሃር ኢና። ምክንያቱ dass ግን ክልተ S ን ሓንቲ S ን ዘላ፣ እዚኣ ክልተ S ደኣ ኮይና ድሕሪኡ ሓበሬታ ኢና ክንህብ ዘለና። እዚኣ S እዚኣ ፍልልያ እንታይ ትብል? Findest du auch ኢልና ኮማ ግበር ኣቢልና dass እንተ ኢልና ድሕሪኡ ሓበሬታ እዩ ክመፅእ ዘለዎ። ምናልባት ብዛዕባ dass ክንመሃር ኢና፣ ግን dass das machen፣ das machen sollten። ከምዚ ክንገብር ሲ ይከኣል ድዩ? ይከኣል ድዩ? እንደሉ ሽዑ ከምዚ findest du auch, dass das machen sollten እንተኢልናስ ከምዚ ክንገብር ሲ ይከኣል ድዩ? ከምኡ ዓይነት ሕቶ እንተኢልና ዘለና ሽዑ እንታይ ኢልና ንመልስ ኢና? Auf jeden Fall። ብዘየጠራጥር። እወ፣ ብዘየጠራጥር ማለት እዩ። ብዘየጠራጥር እያ ክትገብር ትኽእል ኢኻ ኢልና ክንምልስ እንከለና auf jeden Fall፣ auf jeden Fall ንብል ማለት እዩ። Aber statt nur ja ማለት ja እዩ ማለት እዩ። ኣብታ ሳልሰይቲ ድማ እንታይ እያ? ምናልባት እቲ ቪድዮ ኮይኑ ውሓና ሳልሰይቲ ድማ እንታይ እያ ተባሂሉ? ሳልሰይቲ እንታይ እያ ተባሂሉ? Einverstanden። Ein፣ ሶሪ፣ ዘይገረ ክፅሕፋ። Einverstanden። Einverstanden ድማ፣ einverstanden፣ verstanden እንታይ ማለት እዩ? እንታይ ተባሂሉ? ተሰማሚዑ ማለት እዩ። ከምዚ ich bin einverstanden እንተኢልና ሕጂ ich bin einverstanden ነቲ እሱ ዝበሎ ሓሳብ፣ ነቲ እሱ ዝበሎ ፅሑፍ ሙሉእ ሙሉእ እንታይ ጌርና ኣለና ማለት እዩ? ተሰማሚዕና ኣለና ማለት እዩ። So einverstanden ከምዚ ይሄ natürlich sächlich gut im Beruf oder auch Absprachen እዩ። ከምዚ ኣብ Beruf ን ኣብ ከምዚ ምስ ሓላፊኻ፣ ምስ ናትካ ሼፍ ገለ ክዘራረብ ከለኻ ብዝያዳ ንጥቀመሉ። ግን ምስ ናትካ Freund እንተኾይኑ፣ ዓርክኻ እንተኾይኑ einverstanden ክትጥቀም ትኽእል፣ ፀገም ዘሎ ኣይኮነን። ግን መብዛሕትኡ ግዜ ኣብ höflich ዝኾነ ማለት እዩ einverstanden ንብል ማለት እዩ። ሕጂ Beispiel ዋላ ምስ ዓርክኻ እውን ክኸውን ይኽእል እዩ፣ ፀገም የብሉ ማለት እዩ። ሽዑ እንተ ክንብል ከለና dann treffen wir ዋላ Beispiel ተምፂናስ dann treffen wir፣ dann treffen wir፣ treffen wir እንተ ኢልናስ treffen wir uns um oder 14 Uhr፣ 14 Uhr፣ 14 Uhr እንተ ኢልናስ ሕጂ እንታይ ትብል ዘላ እዚኣ እንተ ኣቢልኩምስ dann treffen wir uns um 14 Uhr ማለት ክንራኸብ ንኽእል ኢና ሰዓት 2 ማለት እዩ። ሰዓት 2ስ ክንራኸብ ዲና? Um ሰዓት ክንብል ከለና ግድን um ክንብል ኣለና ማለት እዩ። So እዚኣ uns እዚኣ ከዓ ካብ ዝመፀት እዚኣ። Dann treffen wir uns um 14 Uhr ተባሂልናስ ሽዑ እንታይ einverstanden። ኣብ ሰዓት እዚ ሲ ባስ ንዓይ ኮይኑ ተሰማሚዐ ኣለኹ ኢልና ክንዛረብ እንከለና einverstanden ንብላ። Einverstanden፣ ich bin einverstanden። ኣብዚ ኦኬ ዘይሰማማዕና እንተ ደኣ ኮይኑ ከዓ ich bin dagegen ዝበሃል እዩ። So ኣብ nein እንተ ደኣ ኮይና እያ ንሳ፣ ብዛዕባ nein ኣብ ቀፃሊ ክንመሃር ኢና ማለት እዩ። ኦኬ፣ ካልእ እቲ ራብዓይ ዝነበረ እንታይ እዩ ተባሂሉ? Ich bin einverstanden፣ einverstanden ማለት እዩ። Treffen wir uns um 2 Uhr oder 3 Uhr ተባሂልናስ einverstanden ተሰማሚዕና ኣለና ማለት እዩ። ራብዓይ ዝነበረ እንታይ እዩ ተባሂሉ ከዓ? Klar፣ klar, warum nicht። እዚኣ ብዙሕ ግዜ ንሰምዓ ኢና። እወ ብርግጽ ማለት እዩ። ብርግጽ ንምንታይ ዘይከውን? Klar ማለት ንጹር ማለት እዩ። Warum ማለት ከዓ ስለምንታይ ማለት እዩ። Warum ማለት ከዓ ስለምንታይ ማለት እዩ። Nicht ማለት ከዓ nein ማለት እዩ። ግን ኣብ መንጎ nicht ን kein ብዛዕባ እዚ ኣብ ቀጻሊ ትምህርቲ ዝዛረብኩ ትምህርቲ ኣሎ ክሰዶ ክፍትን እየ ማለት እዩ። Nicht ን kein ማለት እዩ። እንታይ እዮም ፍልልዮም? ንእሽተይ መብርሂ ክህብ ክፍትን እየ። እዚኣ ግን ሕጂ ግን nicht ጥራሕ ስለ ዘላ klar, warum nicht ተኮይኑ ከዓ ኣብ እንታይ ኢና ንጥቀመሉ ተኮይኑ ከዓ እዚ locker, offen und positiv, es zeigt, dass du nicht dagegen hast ማለት እዩ። Dagegen hast du እስኻ dagegen እንተዘይብልካ፣ እስኺ dagegen ማለት ዝኾነ ተቃውሞ እንተዘይብልካ ኣብቲ ዘሎ ዝግበር ዘሎ እንታይ ንብል? Klar, warum nicht? Klar, warum nicht? Beispiel ንርኣየ ሕጂ። እሱ እንተ ደኣ ንኣብነት wollen wir ሓደ ሓሳባት እንተ ደኣ ሓደ ሓድሽ ሓሳባት ክንብል እንተኾይና wollen wir eine neue Idee ausprobieren. Ausprobieren. Wollen wir eine neue Idee ausprobieren? ሓድሽ ሓሳብ ክንፍንቅል ክንሓስብ ንሲ ይከኣል ድዩ? ይድለ ድዩ እንተተባሂሉ ሽዑኡ ንሕና ከ እንታይ ንብል ተባሂሉ klar, klar, warum nicht? ንምንታይ ክንሓስብ ዘይንኽእል? መብዛሕትኡ እውን ሓሰብቲ እዮም ነዛ ዓለም እዚኣ ክቕይርዋ ዝኽእሉ። ስለ ዝኾነ ሓሰብቲ ንኹን። ሓሳቢ ክልወጥ እንተ ደኣ ኮይኑ ሰብ ክሓስብ ኣለዎ መጀመርያ። ተተሓሲቡ እዩ ክልወጥ ዝኽእል። ከይሓሰብና ዝኾነ ነገር ክመጽእ ኣይክእልን፣ ናብ ተግባር እውን ዝመጽእ የለን። ስለዚ ምንጪ ዓለም፣ ምንጪ ዓወትና እንታይ እያ ተባሂሉ? ሓሳብ እዩ። ስለዚ wollen wir eine neue Idee ausprobieren? ናይ መወዳእታ ድማ እንታይ እያ? Natürlich. Natürlich ከዓ እንታይ እያ? ትርጉማ እንታይ እያ ተባሂሉ ካብ ትግርኛ ክትርጎም ከሎ ብርግጽ ማለት እዩ። ግን መዓስ ኢና ንጥቀመሉ ተባሂሉ ከዓ ንኣብነት ከምዚ kannst du mir kurz, kannst du mir እንተልና kannst du mir kurz helfen እንተኢልናስ natürlich ሽዑ ትሕግዞ እንደለና nein ክንብሎ ይደለና ኣለና። እንታይ natürlich, natürlich ከዓ ንብሎ ማለት እዩ። Natürlich ከዓ ብርግጽ። ስለዚ እዚኣ ትመስል kannst du mir kurz helfen? Natürlich ከዓ እወ ብርግጽ ማለት እዩ። ግን statt ja ማለት ክንዲ ja ማለት እዩ። Ja, ja ክትብል ትኽእል ኢኻ፣ ክትምልስ ትኽእል ኢኺ፣ ja ክትብል ትኽእል ኢኻ። ግን እቲ ዝበለጸ ግን እንታይ ተባሂሉ? Natürlich ja ክንብል ንክእል ኢና። Natürlich. So ኣብ መወዳእታ ክብሎ ዝደሊ እንታይ ኣሎ ተኢልኩም ከዓ ኣብ መወዳእታ ክብሎ ዝደሊ መወዳእታ ሓንቲ ክብላ ዝደሊ ነዘን ዝጸንሓ ማለት እዩ። ኣበየናይ ኢና መዓስ ኢና ንጥቀመሉ ማለት wann መዓስ ኢና ክንጥቀመሉ ነጸኒሑ? Ja, auf jeden Fall, einverstanden, klar, warum nicht, natürlich ክንብል ጸኒሕና። እዚኦም መዓስ ኢና ንጥቀመሉ ተባሂሉ ከዓ እቲ ከምዚ passt gerne klar እንተ ደኣ ኮይኑ ኣብ locker mit Freunden ምስ ኣዕሩኽትና ክንዛረብ እንከለና ja ክንብል ንኽእል ኢና። Passt እውን ክንብል ንኽእል ኢና። እንተ ደኣ ከምዚ beruflich ወይ ከዓ formal እንተ ደኣ ኮይኑ ከዓ einverstanden ክንብል ንኽእል ኢና ማለት እዩ። Einverstanden ክንብል ኢና። ከምዚ ናይ motivieren እንተ ደኣ ኮይኑ ከዓ auf jeden Fall ክንብል፣ auf jeden Fall ማለት እዩ። Auf jeden Fall ክንብል ንኽእል ኢና። ኣብቲ höflich እንተ ደኣ ኮይኑ ከምዚ ናይ ኣኽብሮት እንተ ደኣ ኮይኑ ከዓ ja, gerne oder natürlich ክንብል ንኽእል ኢና ማለት እዩ። ስለዚ ክቡራት ተኸታተልቲ ኣብ ዘለኹምዎ ሰላምን ጥዕናን እናተመነኹ ንሎሚ ዘዳለኹዋ ትሕዝቶ እምበኣር እዚኣ ትመስል ነይራ። ኣብ ቀጻሊ ብኻልእ ትሕዝቶ እስካብ ንመጽእ ሰላም ጥዕና ንኹልኹም ይምነ። ከምዛ ቀዲመ ዝበልኩ ብዛዕባ ኣብ ዝሓለፈ statt፣ ኣብ ሎሚ statt እያ ነይራ፣ statt nur ja፣ nur ja ነይራ። ኣብ ዝቕጽል ከዓ statt nur nein ዝበሃል ኣሎ። Nein ክንብል እንከለና ከ እንታይ ካብ nein ጥራሕ ንብልሲ ካልእ ኣሎ። ንኣብነት ich bin dagegen ኣብቲ ja ክንብል ከለና ich bin einverstanden እንተ ኢልና ኣብቲ nein ከዓ ich bin dagegen ንብል ወይ ከዓ auf keinen Fall ንብል ማለት እዩ። So auf jeden Fall እንተ ኢልና ፖዘቲቭ ነገር፣ ኣብ ኔጋቲቭ ነገር ከዓ auf keinen Fall ንብል ማለት እዩ። ከምኡ ከምጽእ ክፍትን እየ። እንተ ደስ ኢልኩም ከዓ ዘይፍለጡ ኣሕዋትካ ሼር ንበሮ እንተ ኢልና ደስ ምበለን ነይሩ። ደጊመ ሰላም ጥዕናን ይምነ። ሰሰናዩ።